ኣብ ወንጌል ማቴዎስ ምዕራፍ 28 እንተመጺእና፣ ወንጌል ማቴዎስ ምዕራፍ 28፣ ነቶም 11 ደቂ መዛሙርቱ ኸዓ ናብቲ የሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ግና ተወላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኹም ክኸውን እየ። ካብዛ ምዕራፍ እዚኣ ሓሙሽተ ነገር ክነግረኩም እየ። እዛ ምዕራፍ እዚኣ ሓሙሽተ ነገራት ክንሕዝ ይደሊ። ኣብዛ ምዕራፍ እዚኣ ኣብ ጥቕሲ 16፣ ምዕራፍ 28፣ መዓስ ከም ተራኸበ ጎይታ ምስ ደቂ መዛሙርቱ፣ መዓስ ቆጸራ ከም ዝገበረ ኣብቲ መጽሓፍ ቅዱስ ኣይንረኽቦን። ግን ኣብ ገሊላ ክመጹ፣ ምናልባት በተን ኣንስቲ መጀመርያ ንኣሕዋተይ ኣብ ገሊላ ክኸይድ እሞ ኣብኡ ክረኽቡኒ ንገሮም ኢልወን ስለ ዝነበረ፣ ምናልባት እቲ መልእኽቲ ብኡ በጺሕዎም ይኸውን። ግን ኣብ ገሊላ፣ ኣብቲ ከረን ገሊላ፣ እቶም 11 ደቂ መዛሙርቱ ናብ የሱስ ከም ዝኸዱ፣ ከምታ ቆጸሮ ኣብታ ጎይታ ዝኣዘዞ ኣብኣ ከም ተረኽቡ ንርኢ። ስለዚ ቀዳማይ ናይ ወንጌል ኣገልግሎት በዛ ጥቕሲ 26 ከም እንሪኦ ቀዳማይ ኣቬለቢሊቲ። ኣቬለቢሊቲ፣ እዞም ደቂ መዛሙርቱ ኣብቲ ናይ ቆጸራ ግዜ፣ ኣብቲ ምስ ጎይታ ክራኸቡሉ ዝተባህለ ግዜ እንታይ ገይሮም? ተረኺቦም። ምርካብ ቀዳማይ ነገር እዩ። ምህላው ቀዳማይ ነገር እዩ። ኣቬለቢሊቲ ቀዳማይ ነገር እዩ። ጸጋ ሃሊካ፣ ፍልጠት ሃሊካ፣ ክእለት ሃሊካ፣ if you're not available፣ ዘየለኻ እንድሕር ኮይንካ ኣምላኽ ኣይጥቀመልካን እዩ። ምስቶም ርእሶም ኣቬለብል ዝገብሩ፣ ምስቶም ርእሶም ቅሩባት ዝኾኑ፣ ምስቶም ኣለኹ ለኣኸኒ ዝብሉ ሰባት ምስኦም እዩ እግዚኣብሔር። ስለዚ እዞም ሰባት እዚኣቶም 11 ደቂ መዛሙርቱ ኣብታ ጎይታ ዝበሎም ተረኺቦም። They were present. ኣብ ኢሳያስ ምዕራፍ 6 ክነንብብ ከለና እዚ ነገር እዚ ኢና ንርኢ። ኢሳያስ ኣብ ምዕራፍ 6 ኡዝያ ዝበሃል ንጉስ ኣዒንቱ ኣዕዊርዎ ዝነበረ ሰብኣይ ምስ ሞተ፣ ምስ ኣልዓሎ፣ እግዚኣብሔር ኣብ በሪኽን ልዕል ዝበለ ዝፋንን ተቐሚጡ ከሎ ርኤኽዎ። ሓንሳእ ሓንሳእ ጎይታ ከግልለልካ ኣለዎ ሓደ ሓደ ነገራት፣ ኣዒንትኻ ምእንቲ ክኽፈት። ሰማይ ቋሕ ኢሉ ከይርኢ ኢሳያስሲ ኡዝያ ሰማያት ዓጽዩሉ ነይሩ። ኡዝያ ምስ ሞተ ግና ኣብ ቤት መቕደስ ሓዚኑ ምስ ከደ፣ ድሕሪ ኡዝያ ደኣ መን ኣሎ ኢሉ ቁሊሕ እንተበለ ንላዕሊ፣ እቲ ካብ ዝፋኑ ዘይወርድ ዘላለማዊ ኣምላኽ ኣብ ዝፋኑ ተቐሚጡ ከሎ፣ እቲ ዘይንቕነቕ ዝፋኑ ተቐሚጡ ከሎ ረኣዮ። ዘደንቕ ነገር ኮይኑ፣ እግዚኣብሔር ዘርኣዮ ክብሪ ኣብኡ ክብሪ ርእዩ፣ ኣፉ ተተንኪፉ፣ ኣበስኡ ሪሕቑሉ፣ ተለዊጡ፣ ክብሪ እግዚኣብሔር ርእዩ፣ ኣብ ክፉት ሰማይ ኣትዩ። ካብ ምዕራፍ 1 ክሳብ ምዕራፍ 6፣ ምዕራፍ 5 ብምሉኡ ክንበ ጸኒሑ እዩ። ድሕሪ ሰዓት እዚ ግን ዝተነበዮ 66 ምዕራፍ እዩ ዘለዎ ማለት እዩ። 61 ምዕራፋት ተነቢዩ ኣሎ ኢሳያስ። ኣብዚኣ ግን ተተንኪፉ ማለት እዩ። ኣብዚኣ ምስ ተንከፎ ጎይታ ሓደ ነገር ሓቲትዎ። ምስ ተራኸቡ ዝሓተቶ፣ ኣበሳኻ ኣርሒቐልካ እየ፣ ሓጢኣትካ ኣጽርየልካ እየ፣ ኣቑመካ ኣለኹ፣ ሓይለይ መሊኤካ ኣለኹ ምስ በሎ፣ ኣብኣ ከሎ ኣልግብ ኣቢሉ ንመን ክንልእኽ፣ መንከ ክኸደልና እዩ ዝብል ድምጺ እዩ ሰሚዑ ኢሳያስ። ኢሳያስ ድማ እኔኹ ለኣኸኒ። እቲ ኣቬለቢሊቲ ናይ ኢሳያስ ኣለኹ እነኹለ። ሕጂ ኣለኹ እሞ ለኣኸኒ፣ ተቐሪበ ኣለኹ። am here, I am here" ዝብሉ ሰባት እግዚኣብሔር ይደሊ ኣሎ። ዘይጠቕሙ ሰባት፣ ዝህልዉ ሰባት ዲፈረንስ የምጽኡ እዮም፣ ለውጢ የምጽኡ እዮም፣ ፍልልይ የምጽኡ እዮም። ምንኣሶም፣ ምዕባዮም፣ ምፍላጦም፣ ታለንት ምህላዎም፣ ጸጋ ምህላዎም ብዘየገድስ ዝርከቡ ሰባት ለውጢ የምጽኡ እዮም። ዝርከቡ፣ ዘይርከቡ ሰባት ምስ ታለንቶም ዘምጽእዎ ለውጢ የብሎም። ምስ ክእለቶም፣ ምስ ህያቦም፣ ምስ ጸግኦም ተረኸብ። ርእስኻ ኣቬለብል ግበር። ኣብ ዝኸድካዮ ቦታ ጎይታ ክዓዪ ይኽእል እዩ። ነቲ ወንጌል ክትነግሮ ትኽእል ኢኻ። ኣብ ትምህርትኻ፣ ኣብ ስራሕካ፣ ኣብ ቤትካ፣ ኣብ ኣዝማድካ፣ ኣብ ጎረባብትኻ፣ ኣብ ኩሉ ሸነኽ make yourself available። ኣምላኽ ክጥቀመልካ ተቐርብ። "እኔኹ ለኣኸኒ" በል። እስኪ ኩላና "እኔኹ ለኣኸኒ" ንበል። ንመን ክልእኽ ይብል እግዚኣብሔር ኩሉ ግዜ። መንከ ክኸደለይ ይብል እግዚኣብሔር። Are you available? ኣለኻ ዶ? ትርከብ ዲኻ? እግዚኣብሔር ንዝርከቡ ሰባት ይጥቀመሎም። ካልኣይ፣ ኣብዚ ማቴዎስ ከም እነንብቦ ጥቕሲ 27፣ ጥቕሲ 17። እቲ ቃል ከነንብቦ ከለና፣ 17 ድማ ምስ ረኣይዎ እንታይ ይብል? ሰገድሉ። ምስ ረኣይዎ እንታይ ገበሩ? ኩላና እስኪ ንበሎ ብሓንሳብ፣ ሰገድሉ። እቲ ካልኣይ ጻውዒትና፣ ቅድሚ ወንጌል ምውጻእና ስግደት እዩ። ክንሰግድ፣ ወርሺፕ፣ ከነምልኽ፣ ኣብ ትሕቲኡ ክንድፋእ፣ ክብሩ ክንነግር፣ ክብሩ ሪኮግናይዝ ክንገብሮ፣ ዓብዪ ኢኻ ክንብሎ፣ ብዕብየቱ እናተደነቕና ኣብ እግሩ ክንወድቕ፣ ኣብ ድንኳ እግሩ ክንሰግድ እዩ እቲ ካልኣይ። መጀመርያ ኣብቲ ዝተረኽብዎ ተባህሉ ቦታ ተረኺቦም፣ ካልኣይ ዝገበርዎ ከ እንታይ እዩ? ስግደት፣ they worship። ምምላኽ። ኣምልኾ መዝሙር ኣይኮነን። ጎይታ ክዛረብ ከሎ፣ "እግዚኣብሔር መንፈስ እዩ። እቶም ናይ ሓቂ ሰገድቲ ኸኣ ብሓቅን ብመንፈስን ዝሰግድሉ ግዜ ይመጽእ ኣሎ።" እግዚኣብሔር ብሓቅን ብመንፈስን ዝስገደሉ ኣምላኽ፣ ብፍልጠት፣ ብምርዳእ፣ ብመንፈስ ተደጊፍካ እትገብሮ እዩ ስግደት። ብግንባርካ ኣብ ቅድሚ እግዚኣብሔር ምውዳቕ፣ ምስጋድ ማለት፣ "ንስኻ ትዓቢ፣ ኣነ ንእሽተይ እየ፣ ንስኻ ትኽእል፣ ኣነ ኣይክእልን እየ፣ ንስኻ ኢኻ በዓል ስልጣን፣ ምንም ስልጣን የብለይን።" ኣብ እግርኻ ይወድቕ፣ ኣብ እግርኻ ይሰግድ። ስለዚ ምስ መጹ ንጎይታ ምስ ረኣይዎ ኩሎም ፍግም ኢሎም ሰገድሉ። ዘገርም ግን ቃል ኣምላኽ ሓቂ እንድዩ ዝዛረብ። ዘሐጉሰኒ ናይ መጽሓፍ ቅዱስ ነገር ኩላ እዩ ዝነግረካ። እታ ድኻም፣ እታ ብርታዐ። ገሊኦም ግና ተወላወሉ እዩ ዝብል። ኣይሰገዱሉ ገሊኦም፣ መን ኢሉ እንታይ ኢሎም ተደናጊሮም። እቶም ዝፈለጥዎን ዘለለይዎን ስልጣኑን ክብሩን ዝረኣዩ ግና ፍግም ኢሎም ሰገዱ። ክትሰግድ ኢኻ ተጸዊዕካ ማለት እዩ። ሰንበት ክንመጽእ ከለና ናብ ቤት ኣምላኽ እንታይ ክንገብር ኢና ንመጽእ? ናብ ቤት ኣምላኽ ዝኸይድ ዘለኹ ንእግዚኣብሔር ክሰግደሉ፣ ንእግዚኣብሔር ከምልኾ፣ ዕቤቱ እናረኣኹ ኣብ ትሕቲኡ ድፍእ ክብል፣ ንስኻ ዓቢ ኢኻ ክብሎ፣ ንስኻ ኣምላኸይ ኢኻ ክብሎ፣ ንስኻ ኤልሻዳይ ኢኻ፣ ኩሉ ከኣሊ ኢኻ ክብሎ፣ ንስኻ በዓል ስልጣን ኢኻ ክብሎ፣ ንስኻ ዘለኣለማዊ ኢኻ ክብሎ፣ ምሕረትካ ዓቢ እዩ ክብሎ፣ ብምሕረቱ ከድንቖ፣ ብፍቕሩ ከድንቖ፣ ንእግዚኣብሔር ክሰግደሉ እየ ሰንበት ንግሆ ተሲኤ ናብ ቤት እግዚኣብሔር ዝኸይድ። እግዚኣብሔር ዓቢ እዩ ክብል ክእውጅ፣ እግዚኣብሔር ዓቢ እዩ፣ ይስማዕ ህዝቢ ኣምላኽ ክብል ምእንቲ እግዚኣብሔር ዓቢ እዩ፣ ከም መዘመራን ክዝምርዎ ዝጸንሑ። ኣብ ቅድሚ ኣህዛብ ክሰግደልካ እየ ኢሉ ዳዊት፣ ኣብ ቅድሚ ኩሉ ሰብ ክሰግደልካ እየ፣ ኣየሕፍረንን እዩ ንኣኻ ምስጋድ፣ ንስኻ ዓቢ ኢኻ፣ ክብረተይ ንስኻ ኢኻ። ስለዚ the first thing ምስ ደሓንና እንታይ ክንገብር ኢና? ድሒንና እንተኢልና ክንሰግድ፣ ክንሰግድ ብመንፈስን ብሓቅን ንጎይታ ክንሰግድ ኢና። ንሕና ዘይሰግድ ንኣምላኽ፣ ዘየምልኽ ንኣምላኽ እንተሎ፣ ንሱ ኣማኒ ክኸውን እውን ኣይክእልን እዩ። ኣማኒ ይሰግድ እዩ፣ ንኣምላኽ ይሰግድ፣ የምልኽ። ብኹሉ ሓይሉ፣ ብኹሉ ሓሳቡ፣ ብኹሉ ልቡ፣ ብምሉእ ልቡ፣ ብኹሉ ኣእምሮኡ ኣብ እግዚኣብሔር መጺኡ፣ ኣምላኽ ንኣኻ እኽብር፣ ንኣኻ እሰግድ ይብል። ስለዚ ሎሚ ንኣምላኽ ብምሉእ ልብና ከነምልኾ ይግባኣና እዩ፣ ከም ዝደሓና። ብሓቅን ብመንፈስን ክንሰግደሉ ይግባኣና እዩ። እቲ ሳልሳይ እንተ ደኣ ርኢናዮ ኸኣ፣ ኣብ ጥቕሲ 18 ዘሎ እዩ። እቶም ደቂ መዛሙርቲ፣ የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ እዩ ይብል። እቲ ሳልሳይ ከኣ ሳብሚሽን። ንሱ በዓል ስልጣን እዩ። ንስልጣኑ ፈቲና ኸኣ ንሕና ንግዛእ። ንሱ በዓል ስልጣን እዩ፣ ንሕና ንእዘዞ፣ ሳብሚት ንገብር። እቲ ዘገርም፣ ጎይታ የሱስ ኣብዚ ሰዓት እዚ ኣብ ሰማይን ኣብ ምድርን ምሉእ ስልጣን ተዋሂቡኒ እዩ ክብል ከሎ፣ እቲ ሕቶ ንሓቶ፣ ቅድሚ ሕጂ ኸ ስልጣን ኣይነበሮን ድዩ? ኣብ ሓደ ግዜ ድዩ ስልጣኑ ኸይዱ ድዩ ስልጣኑ ተመሊስዎ ድዩ እንታይ እዩ ዝብል ዘሎ? ኣብ ሰማይን ኣብ ምድርን ስልጣን ተዋሂቡኒ ክብል ከሎስ ቅድም ከይነበሮን ድዩ? ንሱ ዘላለማዊ ኣምላኽ እንድዩ የሱስ ባዕሉ። ካብ ዘላለም በዓል ስልጣን እንድዩ። ሓደ መዓልቲ በዓል ስልጣን ዘይኮነሉ ግዜ ዘሎ እዩ። የሱስ ካብ ዘላለም ንዘላለም በዓል ስልጣን እዩ። ስልጣኑ መዐቀኒ የብሉን። ስልጣኑ ሓደ መዓልቲ ንታሕቲ ገጹ ወሪዱ ኣይፈልጥን እዩ። የሱስ ካብ ዘላለም ንዘላለም በዓል ስልጣን እዩ። ስልጣኑ ኣይለዋወጥን እዩ። ንሱ ኩሉ ግዜ ኣብ ስልጣን እዩ ዝነብር። ሰበ ስልጣናት ስልጣናቶም ይለዋወጥ እዩ። ይሽየሙን ይወርዱን እዮም። ይልዕሉን ይትሕቱን እዮም። ወዲ ኣምላኽ የሱስ ክርስቶስ ግና ካብ ዘላለም ንዘላለም ስልጣኑ ልዕል ትሕት ዘይብል በዓል ምሉእ ስልጣን እዩ። ግና ኸቲ ስልጣን ኣብ ሰማይን ኣብ ምድርን ተዋሂቡኒ ክብል ከሎ፣ እቲ ስልጣን ተወስዶም ሰባት ስለ ዝነበሩ፣ ንዓኣቶም ኢሉ ዓይኒ ንዓኻትኩም እቲ ስልጣን ተዓዊትዎ። ንሕና ግና ስልጣኖም ተገፈፉ ሰባት ኢና ዝነበርና። ሓጢኣት ዝጸቐጠና፣ ስልጣንና ዝተወስደ፣ ኣብ ትሕቲ ግዝኣት ሰይጣን ዝነበርና፣ ኣብ ትሕቲ ሞት ዝነበርና፣ በዞም ሰለስተ ጸላእቲ ተጸቒጥና ዝነበርና፣ የሱስ ወዲ ኣምላኽ ግና ንሞትን ንሓጢኣትን ንሰይጣንን ስዒሩ፣ እቲ ስልጣን ኣሕዲጉ ካብኡ፣ እቲ ስልጣን ሒዘ ኣለኹ፣ ካባኻትኩም ተወሲዱ ዝነበረ ስልጣን እዩ ዝብል ዘሎ። ሕጂ ድማ እቲ ስልጣን ንዓኻትኩም እህበኩም ኣለኹ እዩ ዝብል ዘሎ። ኣብ ሰማይን ኣብ ምድርን ምሉእ ስልጣን ተዋሂቡኒ ኣሎ። ደሓር ድማ በዓል ስልጣን ከም ዝለኣኸና ኮይንና ምእንቲ ክንወጽእ። ስልጣን ዘይብሉ እንተልዩ ኮካስ ኩሉ ግዜ ትፈርህ። ስልጣን ዘለዎ ስልጣኑ ኸኣ ዘይጎድል እንተልዩ ኮካ ግና እቲ ዝለኣኸኒ በዓል ስልጣን እዩ ዝብል። እቲ ስልጣኑ ኸኣ ዘይነቓነቕ እዩ። ነቲ ናቱ ስልጣን ከኣ ዝሓልፎ ስልጣን የለን። እቲ ዝለኣኸኒ በዓል ስልጣን እዩ ዝብል ማለት እዩ። ስለዚ ወንጌል ንኽንነግርሲ ምንም ዘፍርሃና ነገር የብልናን። ዝለኣኸና መን እዩ? በዓል ስልጣን። ምሉእ ስልጣን ኣብ ሰማይን ኣብ ምድርን ዘለዎ እዩ ዝለኣኸና። ቅድሚ ኺዱ ምባሉ ስልጣን ኣለኒ ኢልዎ። ቅድሚ ኺዱ ምባሉ እንታይ እዩ? ስልጣን ኣሎኒ። ምኽንያቱ ከምኡ ከይበለ እንተልኢኽናስ እንታይ ደኣ ክንገብር እሞ ከመይ ደኣ ክንከውን ኢና? ፍርሃት ክወርደና እዩ፣ ክንፈርህ ኢና። በዓል ስልጣን የሱስ ንሞት ዝሰዓረ፣ ንሓጢኣት ዝሰዓረ፣ ንሰይጣን ዝሰዓረ ወዲ ኣምላኽ የሱስ ክርስቶስ በዓል ስልጣን ኣብ ሰማይን ኣብ ምድርን ምሉእ ስልጣን ኣሎኒ ኢሉ ተዛሪቡ። ስለዚ እቲ ሳልሳይ ሳብሚሽን፣ we have to submit to the authority of Jesus Christ። ናይ የሱስ ክርስቶስ ስልጣን ሪኮግናይዝ እናገበርና ንየሱስ ንስልጣኑ ክንግዛእ ክንክእል ኣሎና። ብድሕሪኡ እቲ ቃል ኣምላኽ እንተ ደኣ ርኢናዮ ኪዱ ኢሉ። ኪዱ ንብዘሎ ፍጥረት ወንጌል ስበኹ፣ ኣነ ዝኣዘዝኩኹም ክሕልዉ እናነገርኩም ደቂ መዛሙርተይ ግበርዎም፣ ብስም ኣቦን ወድን መንፈስ ቅዱስን እናጥመቕኩም ናተይ ግበርዎም ኢሉ ኸኣ ልኢኹ። እታ ኣብ መወዳእታ እዛ ዝልእኻ ዝብላ ዘሎ ኸኣ ኪዱ ዝብል ከኣ እንታይ የመልክት? ኦቢዲየንስ፣ ምእዛዝ። ምእዛዝ፣ ሕራይ ጎይታ ምኻድ። ኪዱ ድሕሪኡ ድሕሪኡ እንታይ ትገብር ማለት እዩ? ንስኻ ኸዓ ትኸይድ። ስለዚ ኦቢዲየንስ ኣብ መወዳእታ ዝበሎ፣ እንሆ ድማ ኣነ ክሳዕ መወዳእታ ዓለም ምሳኻትኩም ክኸውን እየ ዝብል ከዓ ፓወር፣ ሓይሊ፣ ሓይሊ ኣምላኽ። ስለዚ ክንከይድ ከለና ብዘይ ሓይሊ ኣይኮናን፣ ምስ ሓይሊ ኢና ንኸይድ። ክንከይድ ከለና ወዲ ኣምላኽ የሱስ ክርስቶስ ምሳና እዩ ዝወፅእ። ኣይሓድገኩምን እየ ዝበለ ጎይታ ክሳዕ መወዳእታ ምሳና ይኸይድ። ዘገርም ነገር፣ ግብረ ሃዋርያት ከነንብብ ከለና ደቂ መዛሙርቲ የሱስ ክርስቶስ እቲ መጀመርያ ክኸዱ ከለዉ ፍርሃት ነይርዎም። ነቲ ወንጌል ክነግርዎ ኣይከኣሉን። ጴጥሮስ እኳ ንጎይታ ክኽሕዶ ከሎ ንርኢ። ንጴጥሮስ የሱስ ክርስቶስ ኣብ ወንጌል ዮሃንስ ምዕራፍ 21 ክዛረቦ ከሎ፣ ቀደም ንስኻ ባዕልኻ ተዓጺቕካ ጎበዝ ኮይንካ ናብ ድላይካ ትኸይድ ኔርካ፣ ደሓር ምስ ኣረግካ ግና ካልእ እንታይ ይገብረካ? የዕጥቐካ እሞ ንስኻ ዝደለኻዮ ዘይኮነ ንሱ ኣብ ዝደለዮ ኸዓ ይወስደካ። ስለዚ እቲ መወዳእታ፣ እቲ ፓወር ኢልናዮ ዘለና፣ ኣነ ንስኻትኩም ብስጋ ነስልጦ ነገር ከም ዘየሎ ክንርዳእ ይግባኣና። ሃዋርያት ብስጋ ኣየስለጥዎን፣ ብክእለቶም ኣየስለጥዎን። ከምቲ ጎይታ ዝተዛረቦ ኣብ ግብረ ሃዋርያት ምዕራፍ 1 ጥቕሲ 8፣ ግና ንሳቶም እውን እቲ ናይ ወንጌል ነገር ኣይተረድኦምን ነይሩ። መንግስቲ ናብ እስራኤል መዓስ ኢኻ ተቕንዕ ኢሎም እዮም ሓቲቶም። መዓስ እያ እታ ናይ እስራኤል መንግስቲ ትቐውም ኣብ ምድሪ ኢሎም እዮም ሓቲቶም። ድሕሪ ኩሉ ንሱ ግና ብዛዕባ መንግስቲ ናይዛ ምድሪ ኮንኩም ክዛረብ መጽየ፣ ንሱ ብግዚኡን ኣምላኽ ብዝመደቦ ዝኾነሉ ግዜ ኣለዎ። ሕጂ ግና ኣነ ክነግረኩም፣ ንስኻትኩም ግና ሓይሊ ክትቅበሉ ኢኹም ኢሎም። ሓይሊ ምስ ተቐበልኩም ከኣ ኣብ ይሁዳን ኣብ ሰማርያን ክሳዕ ወሰን ምድሪ መሰኻኽር ክትኮኑ ኢኹም። ሓይሊ ክሳዕ ትቕበሉ ግና ካብ የሩሳሌም ከይትወጹ። ስለዚ እቲ ሓይሊ የድሊ እዩ ማለት እዩ። ነቲ ወንጌል ክትነግርዎ ክትክእሉስ ሓይሊ የድልየኩም እዩ። ሓይሊ ምስ ተቐበልኩም ኢኹም ኬድኩም ነቲ ወንጌል ክሳዕ ወሰን ምድሪ ክትሰብክዎ እትኽእሉ። ግብረ ሃዋርያት ካልኣይ ምዕራፍ ከነንብብ ከለና፣ ሓይሊ እግዚኣብሔር መንፈስ ቅዱስ ድማ ኣብ 120 ሰባት ኣብ ሓደ ቦታ ተኣኪቦም እናጸለዩ ከለዉ፣ ከም ህቦብላ ንፋስን ከም ሓውን ኮይኑ ድማ ኣብታ ከተማ፣ ኣብታ ቦታ ከም ዝመጸ፣ ኣብታ ኣዳራሽ ከም ዝመጸ፣ ኩሎም ከኣ መንፈስ ቅዱስ ከም ተመልኡ፣ ሽዑ ንሽዑ ማዕጾ ከፊቶም ድማ ወንጌል ክነግሩ ከም ዝጀመሩ፣ ብናይ ቁሩብ ሰዓታት ስብከት ድማ 3000 ሰባት ናብ ጎይታ ከም ተመልሱ እቲ ቃል እግዚኣብሔር ኣምላኽ ይነግረና። ስለዚ ሓይሊ ኣምላኽ ለቢስና ኢና ነቲ ወንጌል ክንነግሮ ንኽእል ማለት እዩ። ስለዚ ብዘይ መንፈስ ቅዱስ ወንጌል ክንነግሮ ኣይንኽእልና። ብዘይ ሓይሊ ኣምላኽ ነቲ ወንጌል ኣብቲ ዝብጻሕ ቦታ ከነብጽሖ ኣይንኽእልን ኢና። ሓደ ሰብ ክዛረብ ከሎ ብቕድሚ ትማሊ ኣብ ሚነሶታ ኣብ ትዊን ሲቲ 22,000 ጠንቆልቲ ኣለዉ። 22,000 ጠንቆልቲ ኣብ ትዊን ሲቲ ኣለዉ። እቲ ውግእ ቀሊል ነገር ኣይኮነን። ስለዚ ወንጌል ምንጋር የድሊ እዩ። ሓንቲ ጓል ደዊላትለይ ዝሓለፈ ግዜ። ምስ ደወለትለይ ንእሽተይ እያ። መን ኢኺ ሽምኪ? ሽመይ ኣይነግረካን እየ። ኣነ ግን ቤተሰብ ደልየ ኣለኹ ኢላ። እሞ ቤተሰብ ክንኮነኪ ሽምኪ ንገርና፣ ኣድራሻኺ ንገርና፣ ከመይ ትብሎ ኣይትፈልጥን እያ። ጥራይ ቤተሰብ ድልየለይ እሞ ሃበኒ ናይ ቤተሰብ ሽም ትብል። ህድእ በሊ፣ መን ኢኺ? ኣነ ፓስተር እየ፣ ኣብ ቤተ ክርስቲያን እየ ዘለኹ። ክሕግዘኪ ዝኽእል ነገር ክሕግዘኪ እየ። ጓል ክንደይ ዓመት ኢኺ? ጓል 19 ዓመት እየ። ትግርኛ፣ ጽቡቕ ትግርኛ እያ ትዛረብ። ከም እተባረረት በጊዕ ኮይና ተራእያትኒ። ምንም ኢንፎርሜሽን፣ ምንም ክሉ ክትበኒ ኣይከኣለትን። ስልኪ ቁጽሪ ክበሃበኒ፣ እዚ ናይ ምንታይ ስልኪ ቁጽሪ እዩ ዝደወልኩሉ? ተለቂሐ እየ ደዊለ። ኣበይ ከም ዘላ እንድዒ፣ እንታይ ከም ዝኾነት እውን ኣይፈልጥን። ኣቦን ኣደን የብለይን እያ ትብለኒ ነይራ። ፋሚሊ የብለይን። እሞ ፎስተር ፋሚሊ ዓይነት ዲኺ ደሊኺ ኢለያ። ኣነ ሓበሻ እየ ደልየ። ቤት ዝኾነኒ፣ ቤተሰብ ዝኾነኒ ደልየ ኣለኹ። ዝኸውን ዘሎ ብዙሕ ነገር እዩ። ብዙሕ ስደተኛ ይመጽእ ኣሎ። ኣብ ክንደይ ገዛ እንታይ ከም ዘሎ ኣይንፈልጥን ኢና። እንታይ ጸልማት ከም ዘሎ ኣይንፈልጥን ኢና። ክንደይ ብኽያት ከም ዘሎ ኣይንፈልጥን ኢና። ክንደይ ሓዘን ከም ዘሎ፣ ክንደይ ዲፕሬሽን ከም ዘሎ ኣይንፈልጥን ኢና። ብዙሕ ነገራት እዩ ዝኸውን ዘሎ። ንሕና ድማ ስቕ ኢልና ኣለና። ንሕና ድማ ብስራት ሒዝናስ ስቕ ኢልና ኣለና። ክሳዕ ዝወግሕ እዚ ብስራት እዚ እንተዘይተዛረብናዮ በደል ክቑጸረና እዩ ኣሕዋተይ። ንዑ ሕጂ ንተስእ ንኺድ፣ እዚ ብስራት እዚ ኸኣ ንንገር። ቃል ኣምላኽ ንንገር። ንውጻእ። ክንደይ ዝሓዘነን፣ ክንደይ ዝጓሃየን፣ ክንደይ ዝተሰብረን፣ ክንደይ ኮንፊውዝ ዝኾነን ማቕ ክዳን ተኸዲኑ ብውሽጡ ዝኸይድ ብዙሕ እዩ። እቲ ብስራት ከኣ ንዓና ተዋሂቡና። ንሕና ብኣምላኽ ተማሕሩ ህዝቢ ኢና። መንፈስ ቅዱስ ኣብ ውሽጥና ዝሓደረና ህዝቢ ኢና። መንፈስ ተዓደልና ኢና። ብሰማያዊ በረኸት ተባረኽና ሰባት ኢና። እግዚኣብሔር ኣብ ልዕሌና ሰማይ ከፊትዎ ኣሎ። ጸጋ ኣምላኽ ተቐበልና ህዝቢ ኢና። እግዚኣብሔር ሓራ ኣውፂኡና እዩ። እዚ ሒዝናዮ ዘለና ክቡር ብስራት፣ እዚ ወንጌል እዚ ሒዝናዮ ስቕ እንተበልና በደል ክኾነና እዩ ኣሕዋተይ። ንውፃእ፣ ንተስእ፣ ንኺድ። እቲ ብስራት ንንገር። እግዚኣብሔር ከዓ ተኣምራት ክገብር እዩ። ፈውሲ ክገብር እዩ እግዚኣብሔር። ኢየሱስ የድሕን እዩ እናበልና ንዛረብ፣ ንዛረብ፣ ንኺድ፣ ንውፃእ። ጎይታ ክገብር እዩ። ንጸልማት ኣብ ብርሃን ይልውጦ እዩ እናበልና ንዛረብ። ትማሊ እውን ነግረኒ ነይሩ ሓደ ፓስተር፣ ንምስክርነት ምስ ወፃእናስ ሓንቲ ረኺብና ተዛሪብናያ ኢሉ፣ ትግርኛ ስፒከር። ኣጋንንቲ ዘለዋ ጸኒሓ፣ ካብ ኣጋንንቲ ተናጊፋ፣ ዓዊጃ፣ ኣበይ ከም ትኸይድ ኣይትፈልጥን እያ። ከራኽበካ እየ ኢሉኒ ኣሎ ሎም ናይ ምሸት ማለት። እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ጎይታ ቁሊሕ ኢሉ ምስ ረኣየን ዝተገፍዓ ጉፉዓትን ዘደንግጻን ኮይነን እዩ ነተን ኣባጊዕ ርእይወን እሞ ንዐን ምስ ረኣየ ደንገጸለን። እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም እሞ ነቲ ጎይታ እኽሊ ዓየይቲ ክልእኽ ለምኑ እዩ። ዓየይቲ የድልዩ ኣለዉ፣ ኣቬለብል ዝኾኑ ከይዶም ነቲ ቃል ኣምላኽ ዝዛረቡ፣ ዝነግሩ፣ ዘበስሩ፣ ዘጸናንዑ፣ ኣጆኻ ዝብሉ፣ ተስእ ዝብሉ፣ ዝወፁ። ኣሕዋተይ፣ ሓልዮት እዛ ሓዳር እዚኣ ከቢዱና፣ ነዚ ምድሪ እዚ ጥራይ ክንገብር ግዜ ከይሓልፈና፣ መዓልቲ ከይከውን፣ እቲ ብስራት ሒዝናዮስ መዓልቲ ከይከውን እሞ ከይንሓፍር፣ በደል ከይቁጸረና ክንጥንቀቕ ይግባኣና እዩ። ክንትስእ ይግባኣና እዩ። ካብ ጎረቤትና ንጀምር፣ ካብ መሳርሕትና ንጀምር፣ ካብ መሓዛና ንጀምር፣ ካብ ንፈልጦ ንጀምር። ንንገር፣ እንታይ ዘፍርህ ኣሎ? ንዛረብ። የሱስ የድሕን እዩ ኢልናስ ንዛረብ። ይፈትሕ እዩ ጎይታ ኢልና ንዛረብ። ጸልማትካ ይቕንጥጦ እዩ ጎይታ ኢልና ንዛረብ። ኣባና ህይወት ከም ዘሎ ትብዓት ተሰሚዕና ንዛረብ። ካብ ካልኦት ዝሓይሽ ነገር ከም ዝረኸቡ ኮይንና ንዛረብ። ከጠንቅቑ ዝተጸዋዕና ሰባት እኳ ኢና። ዋርኒንግ ክንህብ፣ መጠንቀቕታ ክንህብ ዝተጸዋዕና ሰባት እኳ ኢና። ፍርዲ ኣምላኽ ይመጽእ ኣሎ። እቲ ዝመጽእ ፍርዲ ድማ ከቢድ እዩ እሞ፣ መምለቑ መገዲ ፈልጥ እየ፣ ክነግረካ፣ ካብቲ ፍርዲ ክትወጽእ ኢልና ክንነግር ዝተጸዋዕና ሰባት ኢና። ካብ ፍርዲ ክድሕን ሰብ፣ እታ ምድሓን በየን ከም ዝኾነት ክንነግር ዝተጸዋዕና ሰባት ኢና። Life is short። ግዜ ሓጺር እዩ። ከም ንፋስ በሪሩ ክኸይድ እዩ። መዓልታት ክውዳእ እዩ። ክኸይድ ከሎ ከይተፈለጠና ተጠቕሊሉ ክኸይድ እዩ፣ ክሓልፍ እዩ። ንሕና ኸዓ ስቕ ኢልና እንተሓሊፍናስ ኣብ ቅድሚ ወዲ ኣምላኽ ምስ ቀረብና ከይንሓፍር ሕጂ ንተስእ፣ ንኺድ፣ እቲ ብስራት ንዛረብ፣ ወንጌል ንንገር። ኩላና ሓፍ ኢልና ክንጽሊ ኢና።